ናይዚ መርትዕኡ እንታይ እዩ እንተ ደኣ ተባሂሉ፣ ኣብ ቁርኣን ልከሪም፣ ከምኡ እውን ኣብ ሱነት ነቢይ ሰለላሁ ዐለይሂ ወሰለም፣ ከምኡ እውን ኢጅማዕ ኣህሊ ልዕልም፣ ኣልቁርኣን ልከሪም ወሱነት ልሙጠሃራ ወልኢጅማዕ። ኢጅማዕ እዚ ሓደ ካብቲ መሳድር ምን መሳድር ሸሪዓ እዩ ማለት እዩ። እዘን እንታይ ይበሃል ማለት እዩ? ማንዕ ኣሎ ንኸይትሰግድ፣ ናይ ግድን ውዱእ ግበር ይበሃል ማለት እዩ። ሃዛ ረፍዑ ልሓደት ንብሎ ማለት እዩ። ሓንሳብ ሓንሳብ እውን ዝረስዑላ ግዜ ነይራ። ነቢ ዓለይሂ ሰላቱ ወሰላም ነዛ ተሻሁድ ልኣወል ብስጁድ ሳህው ገይሮም ተኪኦማ ረሱል ዓለይሂ ሰላቱ ወሰላም። بسم الله الرحمن الرحيم. الحمد لله رب العالمين، وصلى الله وسلم وبارك على نبينا محمد وعلى آله وصحابته أجمعين. ክቡራት ኣሕዋተይ ኣሓተይ፣ السلام عليكم ورحمة الله وبركاته. ኣልሓምዱሊላህ፣ ረቢ ስብሓንሁ ወተዓላ ወፊቑና፣ እዚ ጉዳይ ናይ ፍቅሂ ንነዊሕ ግዜ እናረኣና፣ ከምኡ እውን ፈዋኢድ ጥቕምታት እንዳረኸብና ንኸይድ ኣለና። ረቢ ስብሓንሁ ወተዓላ ካብቶም ሰሚዖም ዝጥቀሙ ረቢ ይግበረና። ክቡራት ኣሕዋት፣ ኣብ ዝሓለፈ ኣብዚ ናይ ፍቅሂ ጀሚርናዮ ዘለና ብዛዕባ ናይ ማይ ኩነታት ዝብል ርኢና ነይርና። ብማዕና ኣስላማይ ኩላ ግዜ ክጸሪ ክጠሃር ስለ ዘለዎ፣ በየናይ እዩ፣ ኣየናይ ማይ እዩ ድጠሃረካ ንዝብል ክፍልታት ናይ ማይ ጣህር፣ ጠሁር፣ ነጅስ ከም ዘሎ፣ እቲ ነጅስ ክንጥቀመሉ ከም ዘይብልና፣ እቲ ጣህር ድማኒ ገለ ነገር ካብ ጠሃራ ዝኾነ ኣብ ማይ እንተ ደኣ ኣትዩ፣ ንምሳሌ ሳሙና እንተ ደኣ ወዲቑካ ኣብቲ ማይ ትሕጸበሉ ዘለኻ ወይ ውዱእ ትገብረሉ እንተ ደኣ ኣውጺኻያ፣ እሞ ድማኒ ጣዕሙ ይኹን ከምኡ እውን ሕብሩ ይኹን እንተ ደኣ ደይተቐይሩ፣ እዚ ማይ እዚ ውዱእ ክትገብረሉ ከምኡ እውን ጀናባ ክትሕጸበሉ ትኽእል ኢኻ ዝብል ኩነታት ናይ ማይ ርኢና። ከምኡ እውን ثؤر الآدمي፣ ማይ ሰቲኻ ጸኒሕካ፣ እቲ ማይ ሰቲኻ ዝተረፍካ ዘጽናሕካዮ ብኡ ጌርካ እውን ውዱእ እንተገበርካ፣ ወላ ኣብ ሓይዲ ደላ ጓል ኣንስተይቲ ትኹን፣ ወላ ኣብ ጀናባ ዝጸንሐ ወዲ ተባዕታይ እውን እንተኾነ፣ እቲ ثؤር ናቱ፣ እቲ ተረፍ ናቱ ጣህር ምዃኑ ዝብል ኩሉ ርኢና ማለት እዩ። ማይ ድማኒ الباقي على أصل خلقته፣ ከምቲ ረቢ ዝኸለቆ ዘይተቐየረ እንተ ደኣ ኮይኑ፣ እቲ ማይ ንኹሉ ንጠሃራ ክትጥቀመሉ ከም ትኽእል ኣብቲ ዝሓለፈ ርኢና ማለት እዩ። ሎሚ ድማ እቲ እንጥቀመሉ ኣቕሓ፣ ውዱእ እንገብረሉ፣ ከምኡ እውን እንሕጸበሉ ኣቕሓ ማይ ነቐምጠሉ፣ እዚ እንታይ ዓይነት ኣሕካም ኣለዎ ዝብል ክንርኢ ኢና ማለት እዩ። ኣልኣንያ ይብልዎ፣ ባብ ፊል ኣንያ ኢሎም ይዛረቡ ዑለማእ ማለት እዩ። ኣንያ ክብሉ ከለዉ፣ هي الأوعية التي يحفظ فيها الماء፣ ማይ እነቐምጠሉ፣ ብኡ ጌርና በቲ መሳርሒ ናይቲ ኣንያ ወይ እቲ ኣቕሓ ንጥቀመሉ፣ ንውዱእ ክንገብር፣ ከምኡ እውን ካብ ጀናባ ክንሕጸብ፣ ክንጠሃረሉ፣ እዚ እንታይ ዓይነት ሕኩም ኣለዎ? ድኾነ ኣቕሓ እንተ ደኣ ማይ ሒዙ ኣሎ፣ ኩሉ ፍቑድ ድዩ ወይስ ዝኽልከል ነገር ኣሎ እዩ ንዝብል ንዑ ኢና ንርኢ ማለት እዩ። سواء كانت من الحديد أو من غيره والأصل فيها الإباحة። ብሓጺን ዝተሰርሐ ድዩ፣ ብላስቲክ ዝተሰርሐ ድዩ፣ ብዝኾነ እቲ ማይ ጣህር ኣብኡ እንተ ደኣ ተቐሚጡ ኣሎ ኮይኑ፣ ማዳም እቲ መትሓዚኡ ጣህር ኮይኑ፣ ጸገም የብሉን ማለት እዩ። ምኽንያቱ ኩሉ ነገር ኣብ ኣዱንያ ዘሎ ረበል ዓለሚን ንዓና ንኽንጥቀመሉ እዩ ኸሊቕዎ። ወሊዛሊክ ኣብ ሱረት ኣልበቀራ መበል 29 ኣያ ረቡና ዓዘ ወጀል እንታይ ኢሉ? هو الذي خلق لكم ما في الأرض جميعا ኢሉ። ኣላሁ ዓዘ ወጀል ኩሉ ኣብ መሬት ዘሎ ንዓኹም እዩ ኸሊቑልኩም ዘሎ፣ ንዓኹም ክትጥቀሙሉ። ገለ ገለ ኣሎ፣ ነዓም ረበል ዓለሚን ኸሊቕዎ ኣሎ፣ እዝን እዝን ኣይትጠቀሙሉ ኢሉ ድኸልከለና እብትላእ፣ እምቲሓን እዩ፣ ፈተነ እዩ ማለት እዩ። ላኪን ኩሉ ድበዝሕ ብሓፈሽኡ ንሕና ክንጥቀመሉ እዩ ረብል ዓለሚን ኸሊቕዎ ዘሎ ማለት እዩ። ኢዘን استعمال آنية الذهب والفضة وغيرهما في الطهارة፣ እሞ ወርቅን ብሩርን ከኒ መትሓዚ ጌርና ብኡ ክንጥቀም ከ ይፍቀደና ዶ ንዝብል፣ እንታይ ይብሉ ዑለማ? يجوز استعمال جميع الأواني في الأكل والشرب وسائر استعمال፣ ኩሉ ኣቕሓ እንጥቀመሉ ብላስቲክ ድዩ ብሓፂን ድዩ ብዝኾነ ማዕድናት ዝተሰርሐ ክትበልዓሉን ክትሰትየሉን፣ ከምኡ እውን ንጠሃራ ንክትጥቀመሉ ኣብኡ ዝጸንሐ ማይ ካብኡ ወሲድካ ክትጠሃረሉ ይፍቀድ እዩ። ኢዛ ካነ ጣሂረን ሙባሓን፣ ጥራሕ እቲ ኣቕሓ እንታይ ይኹን? ጣህር ጥራሕ ይኹን። ወለው ካነት ሰሚና፣ ወላ እኮ ክቡር እንተኾነ፣ ብኣልማዝ ዝተሰርሐ ድዩ ብሉል ዝተሰርሐ ድዩ ወላ እንተኾነ፣ እንተ ደኣ ማይ ኣዕቂሩልካ ኣሎ ኮይኑ ብኡ ጌርካ ክትጥቀም ጸገም የብሉን። ማ ዓዳ ኣንያ፣ ክልተ ኣለዋ ግን ክልኩላት ዝኾና ኣብ ሸርዕና ማለት እዩ። ኣዘሃቡ ወልፊዳ፣ ወርቅን ብሩርን ግን እዚ ማይ መትሓዚ ጌርካ ኣብኡ ማይ ኣቐሚጥካ ካብኡ ክትጥቀም ግን፣ ወይ ድማ ብኡ ክትበልዕ ክትሰቲ ብወርቅን ብናይ ብሩርን ግን እዚ ክልኩል እዩ ማለት እዩ። ፈኢነሁ የሕሩሙ ልኣክሉ ወሽርቡ ፊሂማ ካሳ፣ ክትበልዕን ክትሰቲን ብኡ ጌርካ ብፍላይ ሓራም እዩ ማለት እዩ። ዱነ ሳኢሪ ኣልእስትዕማል፣ ንኻሊእ ተጠቀመሉ፣ ላኪን ንብልዕን ንመስተን ብኡ ጌርካ ክትጥቀም የብልካን ማለት እዩ። ወሊዛሊከ ነቢ ዓለይሂ ሰላቱ ወሰላም ኣብ ሓዲስ ሰሒሕ እንታይ ኢሎም? ላ ተሽረቡ ፊ ኣንየቲ ዘሃቢ ወልፊዳ ኢሎም። ናይ ወርቅን ብሩርን ብኡ ጌርኩም ማይ ከይትሰትዩ ኢሎም፣ ብወርቅን ብብሩርን። ወላ ተእኩሉ ፊ ሲሓፊሃ፣ ከምኡ ድማ ብመሰጣሕ መግቢ ዝብልዓሉ ድማ ብወርቂ ወይ ብብሩር ተኾይኑ ድማ ብኡ ድማ ከይትበልዑ ኢሎም። ፈኢነሃ ለሁም ፊ ዱንያ ወለኩም ፊ ልኣኺራ፣ እሱ ነቶም ከሓቲ ንዓቶም ኣብ ኣዱንያ ንዕኦም እዩ ኢሉ ክበልዕሉ ክሰትይሉ እንተ ደኣ ኮይኖም ማለት እዩ። ንኻሊእ ክንጥቀመሉ ንሕና እውን ንጥቀመሉ ኢና። ንብልዕን ንመስተይን ግን ኣብ ኣዱንያ ንዕኦም እዩ፣ ኣብ ኣኼራ ድማ ረብል ዓለሚን ወርቅን ብሩርን ዝተሰርሐ ብኡ እዩ ዝዳለወልካ ኒዕማታት ናይ ኣኼራ። ኣብ ኣኼራ ንዓኹም እዩ፣ ኣብ ኣዱንያ ግን ንዕኦም እዩ ኢሉ። ኢዘን ንምብላዕን ንምስታይን ብወርቅን ብብሩርን ኣቕሓ ጌርካ ክትጥቀም የብልካን ማለት እዩ። ከምኡ እውን ነቢ ዓለይሂ ሰላቱ ወሰላም ኣብ ሓዲስ ኣሎ፣ ገለ ዑለማእ ሰሒሕ ይብልዎ፣ ገሊኦም እውን ሰሒሕ ኣይኮነን እዮም ዝብሉ። እቲ ሓዲስ እንታይ እዩ ዝብል? ኣለዚ የሽረቡ ፊ ኣንየት ልፊዳ ኢነማ ዩጀርጅሩ ፊ በጥኒሂ ናረ ጀሃነም። እቲ ብናይ ወርቅን ናይ ብሩርን ማይ ገይሩ ዝሰቲ ሰብ ከኣኑ ልክዕ ከምዚ ሓዊ ረመጽ ናብ ከብዱ ዘእቱ ዘሎ ኢሎም። ብማዕና ሓራም እዩ ከይትጥቀምሉ ማለት እዩ። ንብልዕን ንመስተይን ወርቅን ብሩርን ኣይትጥቀመሉን ኢኻ። ፈሃዛ ነሱን ዓላ ተሕሪም ልኣክሊ ወሽሩብ፣ ንምብላዕን ንምስታይን ከም ዘይፍቀድ ኣብዚ ግልጺ ዝኾነ የረድኣና ኣሎ ማለት እዩ። ዱነ ሳኢር ልእስትዕማል፣ ንኻሊእ ግን ክትጥቀመሉ ትኽእል ኢኻ። ፈደለ ዓላ ጀዋዝ እስትዕማሊሃ ፊ ጠሃራ፣ እምበኣር ኣብ ጠሃራ ኸኣ ክትጥቀመሉ ትኽእል ኢኻ ኢሎም። ወናህዩ ዓም የተናወሉ ልኢናእ ኣልኻልስ ኣው ኣልሙመዋህ ቢዘሃቢ ኣው ልፊዳ። ኢዘን ኣብ ብልዕን መስተን እዮም ደኣ ከልኪሎምና ዘለዉ እምበሪ፣ ክትበልዕ ብኡ ጌርካ፣ ክትሰቲ ብኡ ዲኣ ተኸልኪሉ ዘሎ እምበር፣ ብኡ ጌርካ ውዱእ ክትገብር፣ ብኡ ጌርካ ነፍስኻ ማይ መዕቆሪ ብኡ ጌርካ ክትጥቀመሉስ ይፍቀድ እዩ ዝብሉ እውን ዑለማ ኣለዉ ማለት እዮም። ላኪን ገለ ድማ ላ ዓም እዩ፣ እዚ ክልኩል ስለ ዝኾነ ወላ ንጠሃራ እውን ኣይንጥቀመሉን ኢና፣ ጥራሕ ንብልዕን መስተን ኣይኮነን ይብሉ ማለት እዩ። ጠብዓን እቲ ወርቅን ብሩርን ክበሃል እንከሎ ወይ ዝተቐብአ ክኸውን ይኽእል ወይ ድማ ብምሉኡ ድማ ወርቂ ወይ ብሩር ክኸውን ይኽእል ማለት እዩ። ክልቲኡ እዚ እቲ ተኸልኪሉ ዘሎ ማለት እዩ። ጠይብ፣ ሕክም እስትዕማል ኣልኢናእ ኣልሙደበብ ቢዘሃቢ ወልፊዳ እንታይ ይብሉ ዑለማ? ጠይብ፣ እቲ ወርቅን ብሩርን ኣይትጠቀሙሉ፣ ብኡ ከይትበልዑ፣ ብኡ ከይትሰትዩ ኢሎም። ላኪን እንተ ደኣ ገለ ገለ ክፍልታት ጥራሕ ዘለዎ ኮይኑ ኸኒ፣ ወይ ኣብ መትሓዚኡ፣ ወይ እውን ገለ ቁሩብ ነገራት ጥራሕ እንተ ደኣ ኮይኑ እቲ ወርቂ ኸ፣ ብምሉኡ እንተ ደኣ ዘይኮይኑ ኸ ንዝብል፣ ኢዛ ካነት ደበቱ ሚነ ዘሃቢ ሓሩመ እስትዕማሉ ልኢናኢ ሙጥለቀን፣ ብምሉኡ ዝተቐብአ እንተ ደኣ ኮይኑ እዚ ክልኩል ኢሎም። ሊድኹሊ ታሕተ ዕሙም ነስ፣ ምኽንያቱ ነቢ ዓለይሂ ሰላቱ ወሰላም ብኡ ኣይትብልዑ ኣይትስተዩ ብወርቅን ብብሩርን እንድሕር ደኣ ኢሎም፣ እሞ ወርቅን ብሩርን ዝተቐብአ ብምሉኡ እቲ ትጥቀመሉ ዘለኻ እንተ ደኣ ኮይኑ እዚ ሓራም ይኸውን ኣሎ። أما إن كانت الضبة من الفضة هي يسيرة፣ ዝኾነ ነገር ነቂዑ ነይሩ፣ ጽቡቕቲ ሸሓኒ ነይራትካ፣ ትፈትዋ ነቂዓ፣ ብኣ ነታ ነቂዓ ደላኸ ቁሩብ ኣብኣ ብሩር ገይሮም እንተ ደኣ ልሒሞማኸ፣ እዚ ንእሽተይ ስለ ዝኾነ፣ ብምሉኡ ስለ ዘይኮነ፣ فإنه يجوز استعمال الإناء ኢሎም ክትጥቀመሉ ትኽእል ኢኻ ኢሎም። ነዚ መርትዖ ዝገብርዎ ኣብ ሓዲስ ኣለና፣ انكسر قدح رسول الله صلى الله عليه وسلم፣ እታ ዝሰትዩላ ዝነበሩ ረሱል ዓለይሂ ሰላቱ ወሰላም ተሰይራ እሞኒ፣ فاتخذ مكان الشعب سلسلة من فضة፣ ነታ ዝተሰበረት ወይ ነታ ዝነቕዐት ንዓኣ ብምንታይ ገይሮም ኣግጢሞምሎም ንረሱል? ብብሩር ገይሮም። إذن እንተ ደኣ ንእሽተይ ከም መትሓዚት ነገር፣ ከም መልሓሚት ዝጥቀምሉ እንተኾይኖም ደሓን እዩ። ኣማ ብምሉኡ ግን ወርቂ ወይ ብምሉኡ ብሩር ኣምጺኻ ብኡ ኣብኡ ጌርካ ክትበልዕን ክትሰቲ ግን እዚ ሓራም እዩ ማለት እዩ። ጠይብ፣ እዚ እምበኣረይ ኣብቲ ናይ ፍቕሂ ዝዝክርዎ ዑለማ ባቡል ኣንያ ኢሎም እዮም። ላኪን እሞ ብወርቅን ብብሩርን ዝተሰርሐ ነገር ከ እንተ ደኣ ኮይኑ ብኡ ጌርካ ውዱእ ክትገብር ንዝብል ኣብ ናይ ዑለማ ክልተ ርእይቶ ኣሎ ማለት እዩ። ላኪን ካብኡ ክትርሕቕ እቲ ዝበለጸ ማለት እዩ። ጠይብ፣ المسألة الثالثة آنية الكفار፣ እቶም ኩፋር ዝጥቀሙሉ ኣቑሑት እንተ ደኣ ኮይኑ ኸኒ፣ ንሱ ኸ እንታይ ሕኩም፣ እንታይ ውሳኔ ኣለዎ? الأصل في آنية الكفار الحل፣ ብመሰረቱ ሓላል እዩ ማለት እዩ። ኩላትካ ኣስላማይ ደይ ኣስላማይ ዝጥቀመሉ ኣቕሓ እንተ ደኣ ኮይኑ፣ ብኡ ጌርካ ክትጥቀም ጸገም የብሉን ማለት እዩ። إلا إذا علمت نجاستها፣ ምናልባሽ ካብ ነጃሳ ጠሃራ ስለ ዘይጥንቀቑ ነጃሳ ነኺእዎ እዩ ኢልካ ትረጋገጽ እንተ ደኣ ኮይንካ፣ ነጃሳ ዝነኽኦ እንተኾይኑ ክትሓጽቦ ኣለካ ማለት እዩ። ኣማ ነጃሳ ዘይነኽኦ እንተ ደኣ ኮይኑ ግን ክትጥቀመሉ ትኽእል ኢኻ። فإنه لا يجوز استعمالها إلا بعد غسلها፣ እንተ ደኣ ነጃሳ ነኺእዎ ናይ ግድን ክትሓጽቦ ኣለካ ማለት እዩ። لأنه ኩሉ ንዛረበሉ ዘለና ንጽርየት እዩ። ኣብ ሰላት ክትኣቱ ከለኻ ናይ ግድን ነጺህካ ጽሩይ ኮንካ ብጽሩይ ማይ ተሓጺብካ ክትኣትዋ ኣለካ ናብ ሰላት። እሞ እንድሕር ደኣ ከምኡ ኮይኑ ድማ እቲ ትጥቀመሉ ኣቕሓ ይኹን ንሱ ድማ ጣህር ክኸውን ኣለዎ። ምኽንያቱ ነጃሳ ዘለዎ ኣብኡ ማይ እንተ ደኣ ጌርካሉ እቲ ማይ እውን ክንጀስ እዩ ማለት እዩ። ولذلك ሓዲስ ኣሎ፣ ሓዲስ ኣቢ ሰዕለባ الخشني قال قلت يا رسول الله إنا بأرض قوم أهل الكتاب أفنأكل في آنيتهم ኢሎሞም። ያ ረሱለላህ፣ ንሕና ስኒ ኣብቲ ኣህለል ኪታብ ዘለዎ ኣብኡ ኢና ብዙሕ ግዜ ንቕመጥ እሞኒ፣ أفنأكل في آنيتهم፣ በቲ ንሶም ዝበልዕሉ ብኡ ጌርና ክንበልዕ ዶ ምስ በልዎም፣ قال لا تأكلوا فيها إلا ألا تجدوا غيرها فاغسلوها ثم كلوا فيها። ምኽንያቱ ኣብቲ ግዜ እቲ ዝነበሩ ኸምሪ ጥቀምሉ፣ መስተ ዝጥቀምሉ ስለ ዝነበረ፣ ነጃሳ ስለ ዘለዎ፣ እንታይ ኢሎም ማለት እዮም? እንተ ደኣ ዘይረኺብኩም ሓጺብኩም ተጠቀሙሉ ኢሎም ማለት እዮም። ነዓም። ኢዘን እምበኣረይ እቲ ኣቕሓ እውን ንጥቀመሉ ክንጥንቀቕ ኣለና። ያኒ ሙሉእ ጣህር ክኸውን ኣለዎ። እቲ ማይ ጣህር ክኸውን፣ እቲ ማይ ንጹህ ክኸውን፣ ዝኾነ ይኹን ነጃሳ ክነጥቦ የብሉን። ምኽንያቱ ውዱእ ክንገብረሉ ኢና፣ ጠሃራ ንገብረሉ ስለ ዝኾነ ካብ ተባሃለ፣ እቲ ኣቕሓ ንጥቀመሉ ድማ ጣህር ክኸውን ኣለዎ ማለት እዩ። وأما إذا لم تعلم نجاستها፣ እንተ ደኣ ያኒ ዝኾነ ይኹን ነጃሳ ዘለዎ ዘይጥቀምሉ እንተ ደኣ ኮይኖም፣ بأن يكون أهلها غير معروفين بمباشرة النجاسة፣ ነጃሳ ንሶም እውን ዝጥንቀቑ እንተ ደኣ ኮይኖም፣ فإنه يجوز استعمالها፣ በቲ ናቶም ጌርካ ክትጥቀም ይፍቀድ እዩ ማለት እዩ። لأنه ثبت أن النبي صلى الله عليه وسلم وأصحابه أخذوا الماء للوضوء من مزادة امرأة مشركة። ነቢ ዓለይሂ ሰላቱ ወሰላም ሓደ እዋን ካብ ሓንቲ ሙሽሪካ ዘየስላመይቲ ትጥቀመሉ ዝነበረት ኣቕሓ ካብኡ ወሲዶም ተጠቂሞም እዮም፣ ውዱእ ገይሮምሉ እዮም። እምበኣረይ እንተ ደኣ ነጃሳ ዘይነኽኦ እንተ ደኣ ኮይኑ እቲ ኣቕሓ እውን ክትጥቀመሉ ትኽእል ኢኻ ማለት እዩ። ولأن الله سبحانه وتعالى قد أباح لنا طعام أهل الكتاب። ይትረፍ ዶ እቲ ኣቕሕኦም ስኒ፣ ወላ እውን እቲ ናታቶም መግቢ እውን ንኽንበልዕ፣ ካብኡ ክንሰቲ ረብል ዓለሚን ኣፍቂዱልና እዩ ማለት እዩ፣ እቲ ብልዒ ናቶም እውን። وقد يقدمونه إلينا في أوانيهم። ንሳቶም እውን መግቢ ክህቡኻ ከለዉ በቲ ሸሓኒ ናቶም ክህቡኻ እዮም፣ ጸገም የብሉን ማለት እዩ። كما دعا غلام يهودي النبي صلى الله عليه وسلم። ሓደ እዋን ሓደ ኣይሁዳዊ ንረሱል ዓለይሂ ሰላቱ ወሰላም ንእሽተይ ህፃን እዩ ጸዊዕዎም። ነቢ ዓለይሂ ሰላቱ ወሰላም ትሕትና ነይርዎም። እንድኾነ ድጸውዖም፣ ወላ እውን ኣብ ባርነት ዝነበሩ ሓንቲ ባርያ እውን መጺኣ እውን ወይ ባርያ መጺኡ እንተ ደኣ ንረሱል ዓለይሂ ሰላቱ ወሰላም ዝኾነ ነገር ሓቲትዎም ጠጠው ኢሎም ነቢ ዓለይሂ ሰላቱ ወሰላም ጉዳዮም ይፍጽሙሎም ነይሮም ማለት እዮም። ኢዘን እዚ የሁዲ ንነቢ ዓለይሂ ሰላቱ ወሰላም ጸዊዕዎም على خبز شعير ብስገም ዝተዳለወ ኹቡዝ ወይ ድማ ከም ባኒ ከም ቅጫ መሳሊ ሂብዎም ማለት እዩ። وإهالة نسخة فأكل منها فالنبي عليه الصلاة والسلام ድማ ንዕኡ በሊዖሞ ማለት እዮም። ወይ ብኡ እቲ ድሃቦም በቲ ኣቕሓ ሒዙ ተጠቂሞምሉ። ኢዘን ጸገም የብሉን ማለት እዩ፣ እንተ ደኣ ነጃሳ ከም ዘይነኽኦ ኣረጋጊጽና ማለት እዩ። ጠይብ፣ ካብቲ መሳኢል ኣብዚ ናይ ጠሃራ ድዝክርዎ ዑለማእ ድማ الطهارة في الآنية المتخذة من جلود الميتة። ቆርበት ሓደ ሓደ እዋን ኣልፊዕካ፣ እዚ ቆርበት ድለፍዐ ንብዙሕ ነገራት ትጥቀመሉ ኢኻ። ማይ መዕቆሪ ትገብሮ፣ ከምኡ እውን ከም መቕድሕ ገይሮም እውን ኣንጠልጢሎም ካብኡ ድማ ይሰትዩ ነይሮም። ኢዘን እንተ ደኣ ቆርበት እሞ ድማ ድለፍዐ ቆርበት እንተ ደኣ ኮይኑ ክትጥቀመሉ ትኽእል ዶ? نعم، جلد الميتة ናይ ድሞተት ቆርበት إذا دبغ طهر وجاز استعماله። ድብላዕ በጊዕ ድዩ ጤል ድዩ ሞይታትካ፣ እቲ ቆርበት ናታ ኣልፊዕካ ኣጽሪኻ ኣንጺህካ ንዕኡ ክትጥቀመሉ ትኽእል ኢኻ ማለት እዩ። ምኽንያቱ ኣነቢ ዓለይሂ ሰላቱ ወሰላም እንታይ ኢሎም? أيما إهاب دبغ فقد طهر። ዝኾነ ይኹን ቆርበት እንተ ደኣ ለፊዑ ኢሎም፣ ቆርበት እንተ ደኣ ለፊዑ ጣህር ኮይኑ እዩ ኢሎም። ولأنه مر على شاة ميتة፣ ሓደ እዋንሲ ዝሞተት ጤል ነይራ፣ እነቢ ዓለይሂ ሰላቱ ወሰላም ሪኦማ፣ هلا أخذوا إهابها فدبغوه فانتفعوا به። እቲ ናታ ቆርበት ወሲዶም ኣልፊዖም ኣጽርዮም ደይጥቀሙሉ ኢሎሞም ኣነቢ ዓለይሂ ሰላቱ ወሰላም። فقالوا إنها ميتة يا رسول الله፣ ሞይታ እኳ ከይሓረድዋ ከለዉ ምስ በልዎም፣ قال فإنما حرم أكلها፣ እቲ ተኸልኪሉ ዘሎ እኮ ክትበልዖ እዩ ደኣ እምበር ሓራም፣ እቲ ቆርበታ ኣልፊዕካ ኣንጺህካ ኣጽሪኻ ክትጥቀመሉ ትኽእል ኢኻ። وهذا فيما إذا كانت الميتة مما تحلها الزكاة وإلا فلا። እዚ ቆርበት ዝበሃል ዘሎ ግን ናይተን ድብላዓ እንስሳታት ማለት እዩ። ድብላዕ እንስሳ እንተ ደኣ ኮይኑ፣ እዚ እቲ ቆርበት ናቱ ኣልፊዕካ ክትጥቀመሉ ትኽእል ኢኻ። أما شعرها فهو طاهر። ከምኡ እውን ጸጉሪ እንተ ደኣ፣ እቲ ጸጉሪ ናይታ ሞይታ ዘላ እውን እንተ ደኣ ሓላል ኣክል ኮይና፣ ትብላዕ እንተ ደኣ ኮይና እውን፣ ንሱ እውን ኣጽሪኻ እውን ክትጥቀመሉ ትኽእል ኢኻ ማለት እዩ። أي شعر الميتة المباحة الأكل في حال الحياة، وأما اللحم فإنه نجس። ስጋ እዩ እቲ ነጃሳ ዝኸውን ዘሎ ደኣ እምበሪ፣ እቲ ካሊእ ክፍሊ ኣካላታ ኣንጺህካ ክትጥቀመሉ ትኽእል ኢኻ ማለት እዩ። ولذلك الله عز وجل ድሓረሞ እቲ ድብላዕ እዩ። ኣብ ሱረት ኣልኣንዓም፣ إلا أن تكون ميتة أو دما مسفوحا أو لحم خنزير فإنه رجس ኢሉ ማለት እዩ። መይት ድሞተት በኽቲ ዝኾነት ማለት እዩ። أو دم مسفوح ምስ ሓረድካዮ እቲ ደም መጀመርያ ድወፅእ፣ እዚ እውን ሓራም እዩ። أو لحم خنزير ናይ ሓሰማ ስጋ እውን፣ እዚ እውን ሙሓረም እዩ ማለት እዩ። ኢዘን እምበኣረይ ዝብላዕ እንስሳ እንተ ደኣ ኮይኑ፣ يحصل الدبغ بتنظيف الأذى والقذر الذي كان في الجلد። ኣብቲ ቆርበት ዘሎ ኩሉ ሓጺብካ፣ ኣጽሪኻ፣ ኣንጺህካ፣ ብድሕሪኡ እቲ ቆርበት ክትጥቀመሉ ትኽእል ኢኻ እንተ ደኣ ለፊዑ ኮይኑ። ኣሎ ከልፍዕዎ ከለዉ ጨው እንዳገበሩ፣ ካሊእ እውን ቆጽል መጽልሎ እንዳሓወሱ፣ ነቲ ቆርበት፣ ነቲ ብኡ ዝነበረ ረስሓትን ኩሉ ኣጽርዮም ንጹህ ስለ ዝገብርዎ፣ እዚ ክትጥቀመሉ ትኽእል ኢኻ ማለት እዩ። وأما ما لا تحل الزكاة فإنه لا يطهر። ሓሪድካዮ እውን ደይትበልዖ እንስሳ እንተ ደኣ ኮይኑ፣ ሓራም ዝኾነ እንተ ደኣ ኮይኑ ግን፣ እቲ ቆርበቱ እውን ክትጥቀመሉ ኣይትኽእልን ኢኻ። وعلى هذا فجلد الهرة وما دونها في الخلقة لا يطهر بالدبغ ولو كان في حال الحياة طاهرا። ገለ ገለ ብህይወቱ እንከሎ እንስሳ ጣህር ይኸውን፣ ወላ ተነኽኣካ ወላ ተበለካ፣ ከም ድሙ መጺኣ ተቐረበትካ፣ ወላ እውን ካብቲ ማይ እውን ተሰተየትሉ፣ ጣህር እያ ማለት እዩ። ላኪን ቆርበት ናቱ ግን ክትጥቀመሉ ኣይትኽእልን ኢኻ ማለት እዩ። ደይብላዕ ነገር እዚ ወላ ለፊዑ እንድዩ ነጺሁ እንድዩ ኢልካ ክትጥቀመሉ ኣይትኽእልን ኢኻ። ኢዘን ኹላሳ ብሓፈሻ እዚ ናይ እንስሳታት ቆርበት أن كل حيوان مات፣ ኩሉ እንስሳ ዝሞተ፣ وهو مأكول اللحم፣ እንተ ደኣ ስግኡ ዝብላዕ እንተ ደኣ ኮይኑ፣ እቲ ቆርበት ናቱ ኣልፊዕካ፣ ኣንጺህካ፣ ኣጽሪኻ ክትጥቀመሉ ትኽእል ኢኻ። وكل حيوان፣ ዝኾነ ይኹን እንስሳ እውን፣ وليس من مأكول اللحم፣ ስግኡ ዘይብላዕ እንተ ደኣ ኮይኑ፣ فإن جلده لا يطهر بالدباغ። ለፊዑ እዩ እሞ እቲ ቆርበቱ ስለ ዝለፍዐ ነጺሁ ጽሩይ ኢልካ ክትጥቀመሉ ኣይትኽእልን ኢኻ ማለት እዩ። ጠሃራ ኣይረክብን እዩ፣ ምኽንያቱ ኣስለን እውን ክትበልዖ ሓራም ስለ ዝኾነ ማለት እዩ። ኢዘን እዚ ዓይነት እዚ ቆርበት እንተ ደኣ ለፊዑ እሞ ድማ ነጺሁ ጸርዩ ናይ ድብላዕ ስገ እንተ ደኣ ኮይኑ፣ ንውዱእ ኣብኡ ማይ ኣዋህሊልካ ድዩ ወይ ድማ ብኡ ጌርካ ክትሰቲ ወይ እውን ብኡ ክትበልዓሉ ይፍቀድ እዩ ማለት እዩ። ኢዘን እዚ ኩሉ እዚ ኣብቲ ኣብዋብ ናይ ፍቅሂ ዑለማ باب الآنية ኢሎም፣ ከምኡ ድማ المتخذ من جلود الميتة፣ ቆርበት ናይ ዝሞተት ዝብል ኣርእስቲ፣ እዘን ኣሓዲስ እዚአን ክንጠቕሰን ዝጸናሕና ንዕኡ ይዝክሩ ዑለማ ማለት እዩ። ጠይብ፣ እዚ ኩሉ እዚ ኣብ ናይ ማይ እንታይ ዓይነት ክኸውን ከም ዘለዎ፣ ማይ ጣህር ነጃሳ ዘይነኽኦ ንሱ እዩ ውዱእ ንጥቀመሉ ምዃንና፣ እቲ ኣቕሓ እውን ንጥቀመሉ ድማ እንታይ ዓይነት ክኸውን ከም ዘለዎ ንኹሉ በብናቱ ገይሮም ዑለማ ዝሰርዕዎ ደቐመጥዎ ንዑ ርኢና። ሕጂ እምበኣር ኣብ ናይ قضاء الحاجة وآدابها ክንርኢ ኢና። እቲ ስርዓት ወዲ ሰብ ካብ እንስሳ ዝፍለየሉ ብዙሕ ስርዓታት፣ ብዙሕ ኣደብ ዝመልኦ ኣካይዳ እዩ ዝኸይድ። እምበኣረይ قضاء الحاجة፣ ሽንቲ ደገ፣ ሽንቲ ቀልቀል ክትከይድ እንከለኻ ድማ ኣዳብ ስርዓት ኣለዎ ኣብ እስልምና ዝተቐመጠ ማለት እዩ። ولذلك እንታይ ይዝክሩ? ኣወለን እንተ ደኣ ሽንቲ ደገ ቀልቀል እውን ከድካ الاستنجاء والاستجمار وقيام أحدهما مقام الآخر፣ ወይ እስትንጃእ ክትገብር ኣለካ ወይ ድማ እስትጅማር ክትገብር ኣለካ፣ ወይ ክልቲኡ ወይ ድማ ሓዲኡ እኹል እዩ። እስትንጃእ ክበሃል ከሎ إزالة الخارج من السبيلين بالماء፣ ሽንቲ ቀልቀል ኬድካ ወይ ቀልቀል ድወፀሉ ድዩ ወይ ሽንቲ ዝኸደሉ ክፍሊ ኣካላትካ ብማይ ጌርካ ከተፅርዮ ኣለካ፣ ጣህር ክትከውን ኣለካ፣ ምኽንያቱ ናብ ሰላት ክትኣቱ ስለ ዝኾንካ። ኢዘን እስትንጃእ ድበሃል ብማይ እንተ ደኣ ትጥቀም ኣለኻ እስትንጃእ ይበሃል። ብኻሊእ መፅረጊ፣ ከም ወረቐት ድዩ ከም እምኒ ድዩ እንተ ደኣ ትጥቀም ኣለኻ ድማ እስትጅማር ይበሃል። እዚ እዩ ኣብቲ ናይ ፉቃሃ እስትንጃእ እስትጅማር ክብሉ ከለዉ እዚአን እየን ፍልልየን ማለት እዩ። እስትንጃእ ብማይ እዩ ማለት እዩ። እስትጅማር ድማ ብወረቐት ወይ ድማ ብዝኾነ መንዲል ነገር ወይ ብእምኒ ጌርካ ትጥቀመሉ። ويجزئ أحدهما عن الآخر፣ ሓንቲአን ክትጥቀም ትኽእል ኢኻ። ማይ ተተረኺቡ ድበለጸ፣ ማይ እውን እንተ ደኣ ተሳኢኑ ብኻሊእ መፅረጊ ጌርካ ክትፀርግ ክትነፅህን እዩ ዘለካ ማለት እዩ። لثبوت ذلك عن النبي صلى الله عليه وسلم። እዚ ሓደ ካብቲ ሸሪዓና ናይ ፅፈትን ንፅህናን ፅሬትን ዝመፀና ማለት እዩ። ኩላ ግዜ እቲ ጠሃራ ንሕና ክንመሃሮን ንደቅና ከነፍልጦን፣ ኣብ ሽንቲ ቤት ኣትዮም ሽንቲ ደገ ወፂኦም፣ ከም እንስሳ ብድድ ኢልካ ክትከይድ የብልካን። እንታይ ደኣኒ ህድእ ኢልካ ፀሪኻ ነፂህካ ተሓፂብካ ክትትስእ እዩ ዘለካ ማለት እዩ። ولذلك ሓዲስ ኣለና ሓዲስ ኣነስ ረዲየላሁ ዓንሁ፣ ኣነስ ንረሱል ዓለይሂ ሰላቱ ወሰላም ዳርጋ 10 ዓመት ይኸውን የገልግሎም ነይሩ፣ ካብ ረሱል ኣይተፈለየን። ያ ረሱለላህ፣ እዚ ቆልዓ እዚ ምሳኻ ከገልግለካ ኢላ ኣዲኦም ኣምጺኣቶም፣ ንነቢ ዓለይሂ ሰላቱ ወሰላም ብዙሕ ነገራት ይሕግዞም ነይሩ። እዘን ኣነስ እንታይ ይብል? ኣነቢ ዓለይሂ ሰላቱ ወሰላም ኣብ ሽንቲ ቀልቀል ክኸዱ እንከለዉ፣ ሰለስተ እምኒ ይጥቀሙ ነይሮም ወይ ሰለስተ ግዜ ይጸርዩ ነይሮም ማለት እዮም። እዚ ትሕዝቶ እዚ እንሻኣላህ፣ ብዝያዳ እዚ ናይ ኣዳብ ቀዳኡል ሓጃ ዝብል እንሻኣላህ ኣብቲ ድመጽእ እውን ክንሪኦ ኢና። ونسأل الله عز وجل بمنه وكرمه أن يوفقنا لما فيه الخير والصلاح. وصلى الله وسلم على نبينا محمد.